ኣብ ዝሓለፈ ሰሙን ኣብ ቀይሕ ባሕሪ ብዕጡቓት ሑቲ ዝተሃረመት ነዳዲ ዝፀዓነት መርከብ ብላሕኹ ነዳዲ ብከላ ከባቢ ክተስዕብ ትኽእል እያ ብምባል ኣሜሪካ ዘለዋ ስግኣት ገሊጻ። እታ ኣብ ዝሓለፈ ሰሙን ዝተሃረመት መርከብ ኣብዚ እዋን ካብ ገማግም ቀይሕ ባሕሪ ኤርትራን የመንን ኣብ ናይ ቀረባ ርሕቐት እያ ጠጠው ኢላ ትርከብ። እታ MV ሲዮንዮን ዝተሰምየት መርከብ ግሪክ ንምድሓና ንዝተበገሳ መራኽብ ተወሳኺ መጥቃዕቲ ክፍጸማን ምዃኑ ድማ ሑቲ የጠንቅቕ ከም ዘሎ ኣሜሪካ ሓቢራ እያ። እታ መርከብ ኣብዚ እዋን 150,000 ቶን ወይ 1.1 ሚልዮን በርሚል ዘይተጻረየ ነዳዲ እያ ኣብ መትና ጽዒና ዘላ። እዚ መጠን ነዳዲ ኣብ ቀይሕ ባሕሪ እንተተኻዒ ድማ ካብተን ናብዛ መርከብ ኣብ ቀረባ ርሕቐት ዝርከባ ኤርትራን የመንን ስዑድ ዓረብን ሓሊፉ ክሳብ በዓል ሱዳን ክበጽሕ ዝኽእል ኣብ ዓለም ቅድሚ ሕጂ ብነዳዲ ካብ ዝሰዓቡ ብከላታት እቲ ዝኸፍአ ኮይኑ ክምዝገብ ከም ዝኽእል ተገሊጹ። እቶም ብኢራን ዝድገፉ ዝበዝሐ ክፋል የመን ተቖጻጺሮም ዝርከቡ ዕጡቓት ሑቲ ንሓማስ ዘለዎም ደገፍ ንምርኣይ ካብ ቅድሚ 10 ኣዋርሕ ኣትሒዞም ኣብ ልዕሊ እተን ብቀይሕ ባሕሪ ዝሓልፋ መራኽብ ንግዲ ተደጋጋሚ መጥቃዕትታት ክፍጽሙ ዝጸንሑ ኮይኖም ነዛ ሲዩንዮን እትበሃል ናይ ግሪክ መርከብ ካብ ዝሃርሙ ድማ ኣብ ቀይሕ ባሕሪ ከቢድ ስግኣት እዩ ዓሲሉ ዘሎ። ኣሜሪካ ኣውፂኣቶ ኣብ ዘላ መግለጺ ጉዳይ መርከብ MV ሲዩንዮን ኣዝዩ ከም ዘሻቐላ ብምግላጽ ኣብ ከርሲ መርከብ MV ሲዩንዮን ዘሎ ዘይተጻረየ ነዳዲ ኣብ ቀይሕ ባሕሪ እንተፈሲሱ ካብቲ ብ1989 ኣብ ኣላስካ ዘጋጠመ ምፍሳስ 257,000 በርሚል ዘይተጻረየ ነዳዲ ብኣርባዕተ ዕጽፊ ዝዛይድ ብከላ ከስዕብ ከም ዝኽእል ስግኣታ ገሊጻ ኣላ። ወሃቢ ቃል ፔንታጎን ማለት ሚኒስትሪ ምክልኻል ኣሜሪካ ሜጀር ጀነራል ፓትሪክ ራይደር ብወገኑ ነታ መርከብ ናብ ውሑስ ቦታ ንምግዓዝ ክልተ ጎተቲ መራኽብ እኳ እንተተሰደዳ ሑቲ ንዕአን እውን ከጥቅዐን ከም ዝኾነ ኣፈራሪሑ ከም ዘሎ ገሊጹ። እዚ ይኹን እምበር ኣሜሪካ ምስተን ኣብቲ ዞባ ዘለዋ መሻርክተይ እትብለን ሃገራት ብምዃን ነቲ ኣብ ቀይሕ ባሕሪ ዘሎ ጸገማት ንምፍታሕ ትሰርሕ ከም ዘላ እቲ ወሃቢ ቃል ፔንታጎን ገሊጹ። ትማሊ ተዘርጊሑ ኣብ ዝነበረ ዜናታት ክልተ ወታደራውያን ነፈርቲ ግብጺ ኣብ ሃገራዊ መዕርፎ ነፈርቲ መቓዲሾ ሶማል ከም ዝኣተዋ ተገሊጹ ዝነበረ ኮይኑ ሕጂ ድማ ማዕከን ዜና ሮይተርስ ብዛዕባ እዘን ናይ ግብጺ ወታደራውያን ነፈርቲ ኣመልኪቱ ዘርጊሕዎ ኣብ ዘሎ ሓበሬታ እተን ክልተ ናይ ግብጺ ወታደራውያን ነፈርቲ ናብ ሶማል ኣጽዋራት ሒዘን ከም ዝኣተዋ ገሊጹ። እታ ማዕከን ንሰለስተ ዲፕሎማስያውያን ምንጭታታን ናይ መንግስቲ ሶማል ምንጭታታን ጠቒሳ ዘርጊሓቶ ኣብ ዘላ ሓበሬታ እተን ክልተ ናይ ግብጺ ወታደራውያን ነፈርቲ ቀዳማይ ወታደራዊ ሓገዝ ናብ ሶማል ሒዘን ከም ዝመጻን እዚ ድማ ኣብ መንጎ ኢትዮጵያን ሶማልን ተፈጢሩ ዘሎ ወጥሪ መሊሱ ዘጋድድ ክኸውን ከም ዝኽእል ገሊጻ ኣላ። ኢትዮጵያ ምስ ሶማሊላንድ ምስ ኣፍ ደገ ባሕሪ ብዝተሓዝ ናይ ምርድዳእ ሰነድ ካብ እትፍርም ኣትሒዛ ግብጽን ሶማልን ምቅርራበን እንዳዓበየ ክመጽእ እንከሎ ናይ ወታደራዊ ምትሕግጋዝ ስምምዕ ድማ ፈሪመን እየን። ብመሰረት እቲ ዝፈረሞ ስምምዕ ድማ ሕጂ ግብጺ ንመጀመርታ እዋን ብመንገዲ ወታደራውያን ነፈርቲ ኣቢላ ናብ መቓዲሾ ኣጽዋራት ኣብጺሓ እያ ዘላ። ሶማል እቲ ኢትዮጵያን ሶማሊላንድን ዝፈረሞ ናይ ምርድዳእ ሰነድ ኣብ ልዕሊ ልኡላውነታ መጥቃዕቲ ከም እትሓስቦ ዕላዊ ጌላ ዝነበረት ኮይና ነቲ ናይ ምርድዳእ ሰነድ ንምዕጋት ድማ ኩሉ ዝከኣላ ክትገብር ምዃና መብጽዓ ኣትያ ነይራ እያ። ድሕሪ እዚ ፕሬዚደንት ሶማል ሓሰን ሼክ ማሕሙድ ናብ ግብጺ ምብጻሕ ድሕሪ ምክያዱ ምስቲ ሃገር ወታደራዊ ስምምዓት ፈሪሙ ሕጂ ድማ ወታደራዊ ሓገዝ ግብጺ ሶማል ኣትዩ ኣሎ። ግብጺ ምስ ኢትዮጵያ ብጉዳይ ግድብ ሕዳሴ ካብ እትጓራፈጥ ነዊሕ ዓመታት ኣቑጺራ ዘላ ኮይና ናብ ሶማል ከኣ ከም ኣካል ዓቃብ ሰላም ሕብረት ኤውሮጳ ሰራዊታ ከተዋፍር ድሌት ከም ዘለዋ ዕላዊ ገይራ እያ። ምውፋር ሰራዊት ግብጺ ግብራዊ እንድሕር ኮይኑ ብፍላይ ድማ ሰራዊት ግብጺ ኣብቲ ንሶማልን ኢትዮጵያን ዘዳወበን ከባቢታት እንድሕር ተዋፊሩ ኣብቲ ዞባ ካልእ ግጭት ከይውላዕ እዩ ተሰጊኡ ዘሎ። ሶማል እቶም ኣካል ዓቃቢ ሰላም ሕብረት ኣፍሪቃ ኮይኖም ኣብቲ ሃገር ተዋፊሮም ዘለዉ ከባቢ 10,000 ዝበጽሑ ሰራዊት ኢትዮጵያ ክትሰጉ ከም እትኽእል ገሊጻ ዝነበረት ኮይና ኣብ ዝመጽእ ናይ 2025 ዓቃቢ ሰላም ሕብረት ኣፍሪቃ ድማ ሰራዊት ኢትዮጵያ ከይካተቱ ጎስጓስ ተካይድ ከም ዘላ እዩ ዝግለጽ። ኢትዮጵያ ግን ብዛዕባ እዚ ምዕባለታት ንግብጺ ከይጠቐሰት ዝኾነ ናብ ሶማል ዝዋፈር ሰራዊት ብምዝርራብን ምዝታይን ዝምልከቶም ኣካላት ክግበር ኣለዎ ብምባል ናብ ሕብረት ኣፍሪቃ ጻውዒት ኣቕሪባ ነይራ እያ። ክልተ ዲፕሎማሰኛታትን ሓደ ላዕለዋይ በዓል ስልጣን መንግስቲ ሶማልን ንማዕከን ዜና ሮይተርስ ሂብዎ ኣብ ዘሎ ሓበሬታ ድማ እተን መቓዲሾ ዝኣተዋ ክልተ ወታደራውያን ነፈርቲ ግብጺ ብርክት ዝበለ ኣጽዋራትን ዕጥቅን ሒዘን እየን ናብ ሶማል መጺአን ዝብል ሓበሬታ ዝሃቡ። ብፈጻሚ ጸሓፊ ቁጠባዊ ኮሚሽን ሕቡራት ሃገራት ንኣፍሪቃ ሚኒስተር ክላቨር ጋተተ ዝምራሕ ልኡኽ ውድብ ሕቡራት ሃገራት ኣብ ኤርትራ ዑደት ኣብ ዝገብረሉ ዘሎ እዋን ሕጂ ድማ ምስ ላዕለዎት ሰበ ስልጣን ኤርትራን ህግደፍን ከም ዝተራኸበ ሚኒስትሪ ዜና ኤርትራ ሓቢሩ። ኣብቲ ሚኒስትሪ ዜና ኤርትራ ኣብ ዕላዊ መርበብ ሓበሬትኡ ዘርጊሕዎ ዘሎ ዜና እቲ ናይ ውድብ ሕቡራት ሃገራት ጉጅለ ልኡኽ ምስ ሓላፊ ቁጠባዊ ጉዳያት ህግደፍ ሓጎስ ገብረ ህይወት፣ ምስ ሚኒስተር ፋይናንስን ሃገራዊ ልምዓትን ሚኒስተር ገርጊስ ተኽለ ሚካኤል፣ ምስ ሚኒስተር ሕርሻ ኣረፋይነ በርሀ ተራኺቡ ሰፊሕ ሰፊሕ ምይይጥ ከም ዝገበረ ተገሊጹ። እቲ ጉጅለ ልኡኽ ምስ ሓላፊ ቆጠባዊ ጉዳያት ህግደፍ ሓጎስ ገብረ ህይወት ኣብ ዝገበሮ ርክብ፣ ብወገን ሓጎስ ገብረ ህይወት ምስቲ ቆጠባዊ ኮሚሽን ሕቡራት ሃገራት ንኣፍሪቃ ንምስራሕ ድልውነት ከም ዘሎ ከም ዝተገልጸሉ ክሕበር እንከሎ፣ ምስ ሚኒስትሪ ፋይናንስን ሃገራዊ ልምዓትን ኤርትራ ኣብ ዝተገብረ ርክብ ድማ ኣብ መዳያት ጸዓትን ተተካኢ ጸዓያትን እዮም ዝርርብ ኣካይዶም። ምስ ሚኒስትሪ ሕርሻ ኣብ ዝተገብረ ርክብ ከኣ ኣብ መዳያት ሕርሻ ዘሎ ምዕባለታት ብዝምልከት ከም ዘተዩ እውን ተገሊጹ ኣሎ። እቲ ኣብ ኤርትራ ዑደት ዘካይድ ዘሎ ጉጅለ ብወገኑ ምስዞም ላዕለዎት ሰብ ስልጣን ድሕሪ ምርኻቡ፣ ምስ ቀዳምነታት ኤርትራ ዝሰማማዕ መደባት ልምዓት ንምቕባልን ተመክሮ ኤርትራ ኣብ ምዕቃብ ማይን ሓመድን ምስ ካልኦት ሃገራት ንምክፋልን ድልው ኣለኹ ክብል እዩ ገሊጹ። ኣብ ትግራይ ናይ ሰለስተ መዓልታት ምብጻሕ ዘካይድ ዘሎ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ሎሚ ምስ ፕሬዚደንት ግዜያዊ ምምሕዳር ክልል ትግራይ ጌታቸው ረዳ ተረኺቡ ከም ዘተየ ተሓቢሩ። ነቲ ዝተኻየደ ርክብ ኣመልኪቱ ጌታቸው ረዳ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ገይሩ ዘርጊሕዎ ኣብ ዘሎ ጽሑፍ፣ ምስ ኣምባሳደር ኤርቪን ማሲንጋ ኣብ ብርክት ዝበሉ ንትግራይ ኣገደስቲ ዝኾኑ ዛዕባታት ፍረ ዘለዎ ዘተ ኣካይደ። ካብቲ ዘተ ዝገበርናሎም ኣብ ክልልና ሰላም ምዕሟቕ፣ ንነዊሕ እዋን ዝጸንሐ ኣፈጻጽማ ስርዓት ፕሪቶርያ ምቅልጣፍ፣ ከምኡውን ግዜያዊ ምምሕዳር ክልል ትግራይ ኣብ ትግራይ፣ ኢትዮጵያን ካብኡ ወጻኢ ኣብ ዞባናን ዘላቒ ሰላም ብዘረጋግጽ መንገዲ ዕማሙ ንምፍጻም ዝገብሮ ዘሎ ጻዕሪ ምድጋፍ ኣድላይነት ኣብ ዝብል ከም ዘተዩ ገሊጹ። ጌታቸው ረዳ ኣብ መወዳእታ ናይ ጽሑፉ፣ መንግስቲ ኣሜሪካ ኣብ ሰላም ክልል ትግራይ ንዘለዎ መትከላዊ መርገጽን ኣብ ትግራይ ኣብ ዝተፈላለየ ናይ ሰብኣውን ተሃድሶን ጻዕርታት ዝገብሮ ደገፍን ምስጋና ይግብኣ እዩ ብምባል ንኣሜሪካ ኣመስጊኑ። ደቡብ ኣፍሪቃዊ ዮሃን ሮበርት ንናይጄርያዊ ኣኪሎ ዳንጎተ ሓሊፉ ኣብ ኣፍሪቃ እቲ ዝሃብተመ ውልቀ ሰብ ከም ዝኾነ ማዕከን ዜና ብሉምበርግ ሓቢሩ። ሮበርት ሪችሞንት ዝበሃል ትካል ዝውንን ኮይኑ፣ እዚ ትካሉ ድማ ንከም ካርቴርን ሞንት ብላንክን ዝበሃሉ ብኽቡር ዋጋ ዝሽየጡ ፍርያት ዘለዎም ትካላት እዩ ዝውንን። ናይጄርያዊ ኣኪሎ ዳንጎተ ንነዊሕ ዓመታት ኣብ ኣፍሪቃ እቲ ዝሃብተመ ውልቀ ሰብ ተባሂሉ ክግለጽ ዝጸንሐ ኮይኑ፣ ሕጂ ግን እዚ ደቡብ ኣፍሪቃዊ ቢልዮኔር ዝኾነ ዮሃን ሮበርት ሃብቱ ብ1.9 ቢልዮን ዶላር ድሕሪ ምውሳኹ ናብ 14.3 ቢልዮን ዶላር በጺሑ፣ ነቲ 13.4 ቢልዮን ዶላር ዝውንን ናይጄርያዊ ኣኪሎ ዳንጎተ ሓሊፍዎ ኣሎ። ኣኪሎ ዳንጎተ ዝሓለፈ ዓመት ሃብቱ ብ1.3 ቢልዮን ዶላር ንድሕሪት ከም ዝተመልሰ እዩ ዝግለጽ። እዚ ኸኣ ብሰንኪ እቲ ኣብ ናይጄርያ ዘሎ ቆጠባዊ ኩነታት ተጸልዩ ክኸውን ከም ዝኽእል እዩ ዝግመት። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።